زخبركا طببنيان مستوعلن دانيال سالاتي زلكا بالحن مستوعلن اتي بدرجة علم موادادرت زي بلو تكالنا بابلون كوربوريشن نايسرح عدل فتير الكالو واو امنتي ترى له دوزي اتناوح غزي دصليل زنوركو نايسرح عدل كوايو كبابلون كوربوريشن تقبلنا كالنا زبل ملأت متيني نايو حق دان حوي واو كبرنا املاخ كو حقوسك دانيال ودي من تقالي انت دالو بسرات رخيبو كم زغيرو زحقسكم زلو منفساوي نايسرح عدل انديو كبابلون كوربوريشن متيني بابلون يلكا ناي بابلون بلچنتي ابخا زلو كبور ناي املاخ حوي كيطفو تطنقق كاب نغزيو بحاتيات بهزبلكا مسز باملاخ دا مكرا كتصقب حره داني نات عسمي طمتمو كاب مزغب بابلون نتصرف كريستوس حره موسى كيفرها بامنت نغبصي حدغا نات عسبي طمتمو كاب مزغب غبصس نتصرف كريستوس كم ازي بزح حبت غيرو قصرو نت زيرا كم زريو خوينو تعغيسو صنا سلازي نسخاون اجوغا صنع رسمبر ጭራይ ክትከውንን ይخدان ዳኒ እምንቲ ንዕና ይሞ ሰረፈ ድማ እንዳኸድና ካለኩም ናብዚ ብምምጻኹም بطعم عدليناتاتكم نحنا بز عالم انت دلينا نعصو انت دلينا نخفت من قوادا درنا يخئل تكالنا خا نزي بولص سرحتيناتاتينا ندلي سلازي خاينا بوقعاتيلنا سلازي مرصناكم نابز مصيناكم زلنا تكالنا أمنات كتخونو تدلي نخلو نايزا عالم حساب نايباي ويلون سلطانان كا كنبوكمينا بهيوتو خلو نزرا خبخه من علو نفس وقفكم ناي سرح كتام كتقربويكم ابزت كالزي زي سنه تغبراون اكايدان زي فتحاوي اغباب كا كتمالالسو أي قبأكمني سلازي ما يلن وين اللو زخا نتعنا خاطبو نوسكا خا أزي ولا حلح زبل سلاس خودي ترى مرايا بالكمن استفال علي عين السقال لكم كنت صاقبيكم تعتعون كتب ليكم كسابيكم أقداس انتو خينو عشمات كونو كيروينا نسخا منشمكا دانيال تاي مالتي خ دانيال እግዚአብሔር ናቲ ዳኛዩ አየናይ አምላኽ ዝዳኒ ቦታና ገስታትን ባቢሎን ከሕዝ ኽእልከ መን ካብሎሚ ሽምካ ባብዕበይ እዚ ማለት ከዓ ባቢሎንና ተዕበ ማለት ወዲ ኣለኹም ኩላትኩም ኣብዝንህለኩም ፈሪምኩም ውፁ بابعبه أبيت سلمنتاي زي فرمكا أنا كابزت بلو زلخا كستي كلني سلمتاي موعوعاتنا كاب حق زرحق زخون نسبات كغوغي حبريتان نب نمخانخ عركلات كارو يبلين وما منسى يكون كان بلا شيء زدكم زلخو عيدكمني خا تتممني قال كنعوتو لنخل بزح ميلاتات هالو سمع أبابيلون سبات بزا أقباب يمزتسو أنت صرب حنا نسقمولو مقدية بلنا فقادن نام الزيت خوون كأ عبر إسخادو
حقኛ ዝኾንካ ጎይታ ሰማይን ምድርን ንስኻ ኣዝኻ ዓቢ ኣምላኽ ኢኻ ኣምላኽ ኣቦታተይ ንጥበበኛታት ጥበብ ንምስተውዓልቲ ድማ ምስተውዓል እትህብ ኢኻ ስለዚ ድማ ኣምላኽ ኣብ ቅድሚኻ ምሕረት እንተደኣ ረኺበስ ጥበብን ምስተውዓልን ክትበኒ ይልምነካ ኣለኹ ስለዚ ሃብካን ድማ ይመስግነካ ኣሜን ባብዕበ እንታይ ደኣ አንጊካ ዳ ቅድም ሰብካ ዳ ኣቲኻ ኩሉ ተበርክቶ ዘለኻ እኮ ሰሚዒ እንዴ እንተኾነ ግን ተኻሉ ናይ ተሓብኣንን ንባቢሎን በላሕቲ ሰባት ከም ዝኸመኻ እኳ እንተድለይዋ ግና እሙናትን እዙዛትን ክኾኑ ይግብኦም እዩ ንምንታይ ግን ሓቅና ዓስፋ እቲ ኣብ ሰማይ ዝነብር ልብን ኮላሊትን ዝምርምር ኣምላኽ ከ እንታይ ክብለና እዩ ዓርኪ ኣላትካ የብለይን መስተኸ ትሰትዶ መስተ ኣይሰትኔ ክሰትውን ሓስቤ ይፈልጥን ጫትከ ፈቲንካ ትፈልዶ ኣይፋለይን ከመይልካ ደኣ ኣተሓሳስበኻ ከም ጥበበኛታት ናይ ዝዓለም ክትስራዕ ኣእምሮኻ ብጫት ዘይነቕሐ ግን እኮ ንጥዕናኻ ጽቡቕ ኣይኮነ ፈቲንካዮ ኣይፈተንኩን ብዛዕባ ዘይፈተንካዮ ነገር ደኣ ከመይ ጌርካ ንዓይ ብላዕሊ ኾንካ ትምዕደኒ ንግስት ለካ ዘላ ሰማያ ሕራይ እንደበላ ኣብ ባቢሎን ከም ዝልካ ናብ ስልጣን ዝመጻእ በቃ ክንሰርሕ ኣይከኣልናን ንኹሉ ዘምጽኦ መደብ ምስ ኣምላኹ ጥራይ ዘተኣሳስሮ ሕሉፍ ሓሊፍዎ ኦፊሱ ቦታ ጸሎት ይቐይርዎ ክልተ ዝልቡ ንስኻ ኸንታ ክትብል ትኽእል ኣነ ወላ ሓደ ዝፈልጦ የብለይን ባብዕባ ኸዓ ወላ ሓንቲ ክፎ ክገብር ኣይረኣኾን ኣሃ እምበኣር ከዓ ንስኻ ሙሱ ኢኻ በል ካብዛ ሰዓት እዚኣ ስራሕኻ ደው ኣብል ጻቕቲ በጃኻ ሕምቲ ድላትኒ ከምኡ ዘሎ ይቆልለውኒ በጃኻ ዝበልኩኻ ኩሉ ትእዘዝ ዲኻ እወይ ይዘዝ ኩሉ ዘዝገበሮ ምስጢር ናብ ኦፊሰይ እንዳመፀኻ ክትሕብረኒ ኣለካ ሕራይ ኩሉ ንጥፈታቱን ስርሑን እግሩ እንዳኸትካ ብጥብቅት ካታተሎ ኣለካ ሕራይ ዝበልካ ንኩሉ ክገብር ክከታተሎ ኢኻ ካብ ሎሚ ዝኾነ መንፈሳዊ ንጥፈታት ኣይፍቀኒ እዚ ቦታ እዚ ቦታ ስራሕ እምበር ቦታ ጸሎት ኣይኮነን ኦ ሓቀኛ ዝኾንካ ጎይታ ሰማይን ምድርን ንስኻ ኣዝኻ ዓቢ ኣምላኽ ኢኻ ኣምላኽ ኣቦታተይ ንጥበበኛታት ጥበብ ንምስተውዓልቲ ድማ ምስተውዓል እትህብ ኢኻ ስለዚ ድማ ኣምላኽ ኣብ ቅድሚኻ ምሕረት እንተደኣ ረኺበስ ጥበብን ምስተውዓልን ክትበኒ ይልምነካ ኣለኹ ስለዚ ሃብካን ድማ ይመስግነካ ኣሜን ኣነ
ማሕበራዊ ሚድያ በሃል ኣብዚ ምዕቡል ዘመን ባይ ዘይመላለስን ካባይ ሓበሬታ ዘይእክብን መን ኣሎ ንዓይ ዘይኣምንን ከይመዛዘነ ዘይሰምዓንን ዘይሓተንን ዘይውከሰንን ከመን እዩ ስለዚ ኩሉ ሰብ ናተይ ጉዙእ ናተይ ባርያ እዩ እዊ ማሕበራዊ ሚድያ ሎሚ ውዒ ወረተይ ኣለካ ወረኛ መጺኺ ንዓኺ ዝኸውን ብዙሕ ኣለኒ ሓድሽ ኣብ ፌስቡክ ብዛዕባ ዳንኤል ተጻሒፉ ዘሎ ንዕሞ ረኣዮ ንሓሶት ሰነዳት ሰሪሑ ይበሃል ኣሎ ዕሩቕቱ ዝፀሓፍዎ ኮመንት ካ ረኣዮ እሞ ትሪኦ ኣለኺ ኣሃ ናብ ዳኒ ምኻድ እምበር ኣታ ዳኒ ብዛዕባኻ ዝበሃል ዘሎ ሰሚዕካ ዶ ባቢሎን ሼር ካምፓኒ ኣብ ናይ ሓሶት ሰነዳት ምትላል ክሰርሕ ተረኺቡ ይብሉኻ ኣለዉ ማሕበራዊ ሚድያ ንዓይ ዝበልካዮ እንታይ ኣሎ ቅና ንዓኻ ዝኸውን መሊኡ ፈሲሱ ብዛዕባ ዳንኤል እቲ መሳርሕትኻ ንዓሞ ብዩቲብ ዘሎ ርአ ካብ ናይ ስራሕኩም ካሳ ሚልዮናት ዶላራት ሰሪቑ በሃል ኣሎ ረአዮ ትሪኦ ኣለኻ ደዚ ሕጂ ግርም ኢልና ነርና እንዲና ናብ ዳኒ ምኻድ እምበር ሕጂዳ ዳኒ እስከበል ቀና ንሳኸ እንታይ ምፂካ ዩቲዩብ ይብሉኻ ኣለዉ እቶም ሓድሽትም ዝሃቡኻ ካምፓኒና ገንዘብ ከተጣፋፍእ ረኺቦምኻ ኢሎሞ ብዙሕካ እዩ ዝገርመካ ነገር ዕድሜኻ ሙሉእ ሰሪሕኻ ክትመልሶ ይትኽእልን ኢኻ እንታይ ከዳ ክሳብ ሕጂ ናብ ፖሊስ ዘይወሰዱኻ መቸም ፍርድኻ ፍሉጥ እዩ ዕድመ ልክዕካ እዩ ቅድሚ ሕጂ ብዙሓት ከም ዝናትካ ዝነበሩ እዮም ገንዘብ ምጥፋእ ተረኺብካ እሞ ከዓ በቲ ሕጊዝ መሰረት ትፈልጦ ኢኻ እንታይ ሽገራሉ ስልጣንያ ምምፃእ ኣይንሓምቕና ኖርማል እንዲ ዝዳ ግደፈኒ እስከ በጃ ኸይለካ ካልእ ስራሕ ይብልካ እንድዩ ካብ ዛዕቢ ኣይመስለንን ማሕበራዊ ሚድያ ናይ ሎም ዜና እንታይ ይበሃል ኣሎ ሓማይት ሓሜ መጺኺ ንዓኺ ዝኸውን ናይ ሰኣንን እዩ ናይ ዳንኤል መሳርሕትኺ ኣብ ቲክቶክን ኢንስታግራምን መሊኡ ኣሎ ትሪኦ ኣለኹ ዶ ረኣይ ስራሕ ረኺብኩ ሎሚ ሓሜ ሓማይት يحفر ديو سرحنا نديو يحفر ديو سرحنا نديو داني أو محبراو ميديا بطعمي تفلات إنه تطريخ اللخا سب بآخا وعيلو يحدر اللو سراقي متاللي حساوي وزا تزعم السلاس ما تشليم كاللخا تعاوي تلك محبراو ميديا جبت زلو حبريتها انت لك امنتي انتي دا نايدحان بزعبا دانيال بزوح ورلني ازرأي ازون رأي يبهلالو امبر زرقاقوز كوي بلين اها حراي داني نمنتي سقطبل اذا خلو تألمس نمنتي اخانا حق انتك ام محبراو ميديا وطيخا بزعبا زنقر زي زي تزاربن زي تطابقن اقداسي كونن امنت حفتي ام محبراو ميديا وصخار استخام طباق زوم صخسارا امبر طقم يبلون حجيغن بينين كخون دلي سلا زلخو غدفني بل بزعبا زنقر زي ببوغنا نصلي وእግዚአብሔር መገደኻ ማህረን በመሆንያት ጸላእተይ ኮታ በታቀንት መገደኻ ምርሐን ሓሶቱ ምስክር ዓመጽ ዘተንፍሱ ሰባት ተላዕሎም እዮም ንኣረዳ ተጻረርተይ ኣይትዕልፈን ዓይንተይ ናባኽራን ኣልዕል ኣለኹ ረድኤተይ ካበይ ዝመጸን ረድኤተይሲ ካብቲ ሰማይን ምድርን ዝገበረ እግዚአብሔር ይዝመጸን እነሆ እቲ ንዓይ ዝሕሉ ኣይታኻስን ኣይደቅስን እዩ እግዚአብሔር حلاوي صحاب معلتي ورحون بليتي ايكو عنني እግዚአብሔር ካብ ከይ ዘበለ كحلوني
እግዚአብሔር ካብ ሕጅን ዘላለም ንውፃይን ምእታውን ኩሕሉ እዩ ኣሜን ዳንኤለይ ሰላም ንዓኸ መንፈሳዊ ቤና መጺኻ ኣታ ዝተፈትኻ ናይ ኣምላኽ ሰብ ኣጆኻ እግዚአብሔር ምሳኻ እዩ ኣየ ለውሃት እግዚአብሔር ኣብ ምድሪ ህያውያን ከም ዝሪኦ እንተዘይኣምን ይብል ዳዊት ብእግዚአብሔር ተተስፎ በርትዕ ልብኻ ቀጥ ይበል ዳኒ ኣጆኻ እወ ብእግዚአብሔር ተስፋ ግበር ዝወደይ ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮ መዓልትን ለይትን ኣስተንትኖ እምበር እዚ መጽሓፍ እዚ ሕጊ ካብ ኣፍካ ይትፍለዮ ሽዑ መገድኻ ተቐንዕ እሞ ሽዑ ድማ ክሰልጠካ እዩ ጽናዕ ትባዕ ኢለ ዶ ኣያዘዝኩኻን እግዚአብሔር ኣምላካ ኣብቲ ኸዶ ኩሉ ምሳኻ እዩ እሞ ኣይትፍራህ ኣይትሸበርካ እግዚአብሔር ብርሃነይን ምድሓነይን ካብ መን እንዳየስፈርህ እግዚአብሔር ሓይሊ ህይወተይ እዩ ካብ መን ከየስንብድ ገበርቲ እከይ ንስጋይ ኩሕጡ ሓደጋ ምስ ወደቆኒ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቁ ክቋወመኒ ኢሉ ሰራዊት እንተዝሰፍር ልበይ ኣይፈርህን እዩ ኩናት እውን እንተዝለዓል እምነት ኣለኒ እግዚአብሔር ምሳይ ካብ ኮነ መን እዩ ዝቋወመኒ እግዚአብሔር ምሳይ እሞ ምኽሪ መደቡ ክዝርዘርካ እዩ ቃል ተዛረቡ ኣይቆሙን ድማ እዩ ጽሑፍ እዩ ንዓኺ ክወግእሉ እተሰርሐ ኣጽዋር ኩሉ ኣይክጠቅምን እዩ ነቲ ንፍርዲ ዝትንስኣኪ ኩሉ ልሳን ድማ ክትረትዕ ኢኺ እዚ ርስቲ ባሮት እግዚአብሔር ጽድቆውን ካባዩ ይብል እግዚአብሔር ወ ኣምላኽ ቦታተይ ስለ ዝረዳእካኒ ካብ ክፉእ ዘበለውን ስለ ዝበላሕካኒ የመዝግነካ ኣለኹ ክብሪ ምስጋና ስብሓት ውዳሴ ንዓኻ ይኹን ብስም ጎይታ ኢየሱስ አሜን ትካልና ኩሉ ብዛዕባ ባብዕበ ዝገበሮ ምጽራያት ዳንኤል ብዘይ ኣበርን ብዘይ ነቐፋን ኮይኑ ተረኺቡሎ ዳንኤል ኣምላኽካ ንዓኻን ነዚ ትካልን ኣድሒንዎ ካብ ሕጂ ድማ ምሉእ ሓላፍነት ናይ ዝትካል እዚ ናባኻ እዩ ኣምላኽ ዳንኤል ይባረኽ ንሱ በይኑ ኣምላኽ እዩ